በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ስድራ ልዑል እግዚአብሔር አምላክ ተኸታተልቲ ሶልያና ዩቱብ ከመይ ኔኹም? ኣነ ሰላሜ እግዚአብሔር አምላክ መስገን በብለለኹም ሰላም እግዚአብሔር አምላክ ይብዛሕልኩም አሜን። ሽምባይ ክብራት ኣሕዋተይ እንኳዕ ኣብፅሕኩም መፅሐና ንወርሓዊ ክብረ በዓል ኣጋዕዝተ ዓለም ቅድስተ ስላሴ ምሕረትን ቸርነትን ናይ ኣጋዕዝተ ዓለም ቅድስተ ስላሴ ምስ ኩላትና ይኹን አሜን። ሽምባይ ክብራት ኣሕዋተይ ሎማዓንቲ ድማ ሒዘልኩም ዝመፃኹ ክልተ ዓለም ራብዓይ ክፋል ሒዘልኩም መፅአኒኹም ማለት እዩ። ጀሚረ ክሳብ ፍፅም ሳይክፀንሑ ብትሕትና ይሓትት። እንዘይብሉ ወይ ዘምሩ በልሳን ዘያረምም እንዘይብሉ ወይ ዘምሩ በልሳን ዘያረምም አማን ብአማን አማን ብአማን መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም እንዘይብሉ ወይ ዘምሩ በልሳን ዘያረምም እንዘይብሉ ወይ ዘምሩ በልሳን ዘያረምም አማን ብአማን አማን ብአማን መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም ዓለም ከይተፈጥረ ቅድሚ ኩሉ ዘመን ስሉስ ቅዱስ ነይሩ ብፍጹም ሓድነት ናይ ዘመናት ቁፅሪ ኣሃዱ ከይበለ ልዑል ብባሪኡ ይምስገን ነበረ ወሰን ዘይብሉ መንግሥቱ ዘመን ዘይግድቦ ግዛቱ ሓደ እግዚአብሔር በይኑ ዝምልኽ ንዘለዓለም ዓለም ዝስበኽ እንዘይብሉ ወይ ዘምሩ በልሳን ዘያረምም እንዘይብሉ ወይ ዘምሩ በልሳን ዘያረምም አማን ብአማን አማን ብአማን መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም መንግሥተ ስላሴ ዘለዓለም መንፈሳዊ ዝርርብ ክልተ ዓለም ራብዓይ ክፋል እሞ ሳባዋይ ተሰሚዕኻ ንሓሚመየ ነይረ ትፈልጥ እንተኮይንኺ ገዳም ኣሎ ኣብኡ ሓወየ መፅእ ንውሰዶናው ርግፀኛ እየ ማህፀንተ ማርያም ምህረት ክህቦ እዩ እመነኒ ይብላ ክብሮሞይ በለትኒ እናነበዐት ርእስኻ ኣድኒና ይሰማዕኻን ግዲ እናበለት እዚ ካብ ዝሓለፈ እዩ ነይሩ ማለት እዩ። ክብሮም ድማ ኣድኹም ሙሳባዋይ በቃ ሻቅሎት ያኽለኒ ልበይ እኮ ሓሚሙኒ በይዛኺ ታይድዩ ንገርኒ ዋላ እንተበልክዋ ልመና ምስ ንብዓተይ ምንም ከይመሰላ ሓዘን ልባ ጸልሚትዎ ንብርሃን ገጻ ድምፀይ ከም ደመና ረሓቓ ምስማዕ ተሳና ተናዲደ ድማ ሳባ ታይ ክትኾኒ ኣለኺ ንገርኒ ታይ ኣሎ ድዩ ታይ ተፈጢሩ ድዩ ይብላ ተቆጢዐ ኣይ ኪብሓወይ ማኮኮ ሓሚሙ እዩ ሕክምና እዩ ደቂሱ ዘሎ ወርሒ ገይሩ ትብለኒ ብድንጋፀን ብፍርሕን ዝምልሰላን ዝዛረባን ምስጠፋኒ ኣምላኽ በይዛኻ ሓግዘና ባ በይዛኻ ምሕረትካ መሳና ትኾን ብውሽጠይ እናበልኩ ሳባ ድማ ንዳግም በቃ ንዓናይ
ገዛ ሕዝን ዳግመይ ንዓናይ ትብሎ ከምቲ ክርስቶስ ማዕበል ዝገሰጾ ጸጥኡ መድነቒ ነበረ። ኣየ ደጋጊማ መልሲ ምሰኣነት ሳባ ብኢዱ ጎተተቶም። ከም ምኻድ ዘይለመደ ህፃን ታተ ከም ዝብል እናደገፍናዮ ገዛ ምስ በጻሕና ግን እቲ እናጎተትና ከም በጊዕ ዘምጻናዮ ዳግም ብጣዕሚ ከም ዝናፈቐ ኣብ ትምህርቲ ውዒሉ ከም ዝምለስ ህፃን ከም ብተይ ገዝኡ ኣተወ ንገዛ ኣትየ ገዛ እሞ ኣነ ድማ ነሳባ የሬታ ምንም ክገብር ኣይከኣልኩን ዓቕመይ መጸናንዒኽን ተስፋን መሃብ ጥራሕ እዩ ክኾን ንዓኺ ሳባ ወይ የሬታ ግበርለይ እሞ 2,000 ቅርሺ እየን ሳባ ሓፍተይ ንጊዜኡ እዚአን ተቐበልኒ በልክዋ። ሳባ ድማ ደነነት ርእሳ ገጸይ ገሪፍዋ ግን ብጣዕሚ ከም ዝተቸገረት ዝተረዳኽዋ እሺ ኢላ ምስ ተቐበለትኒ እታ ትስከፍ ይኣኽለኒ ትብል ነፍሲ ከም ዝተጎድአት ንሒር ተረዳእኒ። የስታውስ ስራሕ ከፊተ ከሲረ 20,000 ዝሃበትኒ ሃየ ጊዜ እናበልኩ ክምለስ እየ ሳባ ኢለ ቻው በልክዋ። ሳባ ቻው ኣባሃህልኣ ኣይጠዓመንን ዘይምለስ ዝመስል ሰላምታ ሂባያ ተሰናቤታትኒ። ቅድሚ ሕዚ ከምዚ ከማይ ሰባት መጺኦም ንጊዜኡ ተስፋ ሂቦም ቻው ምስ በልዋ ከም ዝቐረዩ ተረዳኹ። ንባዕለይ ከምኦም ከይኾን እናፈራሕኹ ኣነ ግን ብጣዕሚ ልበይ ተሰቢረ ብሓዘን ብትካዘ ዳግመይ ሕማቕ ጊዜ ለካ ዝዓለም ዝሓዝናላ ዘይብልና ኣይኮንን ንዓና ነቲ ቕኑዕ ዳግም እውን ኣይጠዓመትን። ኣንታ ኣምላኽ ኣቦይ ተመስገን ንዘማረርኩኻ ኩሉ ደጊመ ይቕረበለኒ እናበልኩ ገዛይ ኣተኹ። ጊዜ መሽዩ ድራረይ በሊዐ ጽባሕ ሚካኤል እዩ እቲ ዝፈትዎ ሓላውየይ ክኸድ ኣለኒ ብምባል ምስ ባዕለይ ምጉት ፈጠርኩ። መዓዝ እየ ደቂሰ ኣይፈልጥን ድንገት ዓይነይ ሕትም ምስ ኣበልኩ ክብሮም ይብለኒ። ተራኹስ ኣፍ ደገ ገደል ክጸድፍ ዳግም ተንጠልጢሉ ወይ ዳግመይ መጻኹ እንተበልኩ እግረይ ልክዕ ከም ይሁዳ ጠለመኒ። ክብሮ መድሕነኒ በይዛኻ ኣነ ድማ ዳግመይ የቕረበለኒ ኣይክእልን እናበልክዎ ብማሕፀንተ ማርያም ሒዘካ እንትብለንን ካብ ሕልሚ እንትነቅሕን ሓደ ኾነ። ብፍጥነት ናብ ምድሪ ወዲቐ ተመስገን እንኳዕ ሕልሚ ኾነ ኣምላኸይ ተመስገን። ምናልባት ቀትሪ ዝሓሰብክዎ እዩ ዝኾን ምሕፁን ግን ክወስዶ ኣለኒ። ከምዚ እናበልኩ ድቃስ እናበይ ክመፀኒ ዋላ በይነይ ዶ ክወስዶ ሳባ ድማ ንደቃ ተጽንዕ ዋላ ሒዝናዮም ንኺድ ግን ማክቤል እኮ ሕክምና እዩ ዘሎ። ንሳባ ክድውል ወሰንኩም ፀዊዑ ኣይተለዓለትለይ ህዋ ናሰላም ድዩ ሰዓት ተራእኹ 6 ናይ ምሸት እዩ ዘሎ። ምናልባት ደቂሳ ትኾን እያ ግን እኮሞ ትሰማዕ ነይራ እያ ገለዶ ኮይና ትኾን ብሓሳብ ተወጠርኩ። በቃ መበል ሻብዓየ ክድውል ፀወዐ በቃ ኣይተልዕሎን እያ ኢለ ኣጋ ክዓጽዎ ክብል ኣልዓለቶ። ሳባ ወይ ሂሎ ሳባ። ካብ ሳባ ዝሰማዕኽዎ ድምፂ ግን ዋይ ረዳኒ። መንፈሳዊ ወግዒ ክልተ ዓለም 4ይ ክፋል ኣብዚ ወዲና ኣለና። ከም ፍቓድ እግዚኣብሔር 5ይ ክፋል ሒዘልኩም መጽያ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ሳለምን የሚያስፈልገኝን ታውቃለህ፣ ሳልጠይቅ የሚያስፈልገኝን ታውቃለህ። ብቻ ጤናን ስጠኝ አልጥፋ ከቤት እንዳመሰግን ሳለምን የሚያስፈልገኝን ታውቃለህ፣ ሳልጠይቅ
የሚያስፈልገኝን ታውቃለ። ብቻ ጤናን ስጠኝ አልጥፋ ከቤት እንዳመሰግን። አደራሽን አደራሽን ማርያም የሁሉ እናት በምልጃሽ አስቢ ኋላ